ጽባሕ ዝኾኖ ኣብ ሓቀኛ ዛንታ ዝተመርኮሰ ጽሑፍ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ መበል 18 ክፋል ዛንታ ጽባሕ ዝኾኖ ተኸታቲልና ነይርና። ንሎሚ ድማ መበል 19 ክፋል ሒዘልኩም መጺአ ኣለኹ። ኣቐዲመ ግን ከም ልሙድ ካብ ዝሓለፈ ክፋል ወስ ክብለኩም። ወዲ ስዩም ንሜላት ደንጊጽላ ኣሎ። ናብ ከሊፋ ደዊሉ ድማ እታ ዝሰደደላ ጓል ሒዛቶ ዝነበረት ቆልዓ ኣዲኡ ምስኡ ከም ዘላ ንከሊፋ ነጊርዎ። ከሊፋ ግን ፈጺሙ ኣይኣመኖን፣ ከም ዘበገሳ እውን ነጊርዎ። ንሱ ድማ ንሜላት ነጊርዋ። ሄኖክ ንሲልቫና ኣይከሳን ኢሉ ኣሎ። ንሩታ ሳይሞን ደዊልላ ኣሎ። ንሄኖክ ኣይከም ቀደማን፣ ምስ ሳይሞን ክቱር ፍቕሪ ስለ ዘለዋ ዝደንገጸትሉ እያ ትመስል። ኣብ መወዳእታ ፍረወይኒ ምስ ሜሮን ካልኦት ብጾቶምን ኣብ ምድረ በዳ እንዳተጓዕዙ ጸላእቲ ስለ ዝገበሩ ሜሮን ብናህሪ ናይታ መንኪና ናብ መሬት ወዲቑ ኣሎ። እታ መንኪና ደው ስለ ዘይበለት ደው ኣብልዋ ኢሎሞ ስለ ዝኣበይዎም ፍረወይኒ ካብታ መንኪና ዘሊላ ወሪዳ ኣላ። ኣብዚ ኢና በጺሕና ነይርና። ዝቕጽል መበል 19 ክፋልከ እንታይ ኮን ሒዝና ይህሉ? እስከ ሓቢርና ንከታተል። ፍረወይኒ ናብ መሬት ምስ ዓለበት የማነይቲ ኢዳ ከም ዘይናታ ኮይና እያ ተሰሚዓታ። ሓዲግ ስለ ዝወደቐት የማነይቲ ኢዳ ብታሕቲ ተነጺፋ፣ ምሉእ ነብሳ ናብ ኢዳ ወዲቑ እዩ ማህሰይቲ ውሪድላ። ብዛዕባ ኢዳ ዘይኮነት ትሓስብ ነይራ፣ ግን ሜሮን ትረኽቦ ዶ ትኸውን ዋላስ ኣይትረኽቦን እዩ ዘጨንቓ ነይሩ። ዋላ እኮ ምድረ በዳ ከውሒ ዘይብሉ ይኹን እምበር ብናህሪ ኣብቲ ቦታ ወዲቑ ከም ዘይድሕነላ ኣብ ግምታ ነይሩ እዩ። ልዕሊ ናታ ማህሰይቲ ከም ዝወርዶ እውን ፈጺሙ ይጠፍኣን። ካብ መሬት ክትስእ ተበለት የማነይቲ ኢዳ ምድጋፍ ከሊኣታ፣ ሓይላ እውን ተጸንቂቑ እዩ ነይሩ። ዝኾነ ሓሳብ ኣብ ርእሳ ኣይነበረን። ንሜሮን ምርካብ ጥራይ ክትጽዕር ነይርዋ። ምስኡ ኮይና ዋላ ትምት ናታ ምርጫ እዩ። መንኪና በየን ነይራ ኣንፈታ፣ ናበያ ተጠውያ፣ ሜሮንከ ኣበይ ኮን ይህሉ ብርእሳ ሰኣለቶ። ገለ ነገር ስለ ዝተረድኣ ድማ ቀስ ኢላ ተሲኣ ሰለይ ክትብል ጀመረት። ኣብ ርእሳ ዝነበረት መንዲል ፈቲሓ ንየማነይቲ ኢዳ ኣሲራ ናብ ክሳዳ ኣንጠልጠለታ። ብርቱዕ ቃንዛ ነይርዋ። እንታይ እሞ ክትገብር? ኣብ ምድረ በዳ ሓኪም የለ፣ ሕክምና የለ። ረዳኢ ዘይብላ ምስ ወዳ ዕጫ ሞት ከም ዝጽበያ ተረዲእዋ እዩ ነይሩ። ምማት ምማቱ ግን ገጽ ሜሮን እንዳረኣየት ክትመውት ተመነየት። ኮሊላ ኮሊላ ንሜሮን ኣይረኸበቶን። ኣብ መንጎ ሓንቲ ሓሳብ መጸታ። እተን መካይን ኣብቲ ምድረ በዳ ሑጻ ክኸዳ ከለዋ እንዳተሸኽላ ስለ ዝኸዳ ኣሰር ናይታ መንኪና ዴላ ረኺባ ብብርካ እንዳተፋሕኾት በታ ሓንቲ ኢዳ ነታ ኣሰር ሒዛ ንድሕሪት ተመልሰት። ንብዓታ እንዳኸዓወት እውን ጽቡቕ ተጓዕዘት። ነዊሕ ምስ ከደት መኪና ካብ ሜሮን ዝረሓቐቶ ርሕቀት ከም ዝኸደት ገሚታ ኣብቲ ከባቢ ኮለል ኢላ ክትደልን ክትጽውዕን ጀመረት። ሜሮነይ፣ ሜሮነይ ኣበይ ትህሉ? ሜሮነይ በጃኻ ኣብዚ ኣለኹ በለኒ። ድምጺ ፍረወይኒ ምስ ናይ ምድረ በዳ ኣራዊት ድምጺ ናብ እዝኒ ሜሮን በጽሐ። ሜሮን እውን ብትሑት ድምጺ ተዳህየ። ማማዬ፣ በዚ ኣለኹ ማማዬ፣ ትርእይኒ ኣለኺ ማማዬ? ኣብ በይኑ ዓው ዝብል ዘሎ ይመሲልዎ እምበር ድምጹ ንፍረወይኒ ኣይስማዕን እዩ ነይሩ። ሓንሳብ ካብታ መንኪና ምስ ወደቐ ካብቲ ዝወደቖ ቦታ ኣይተንቀሳቐሰን። ብተምላስን ደሮናን ዘይምሱል መሲሉ ነብሱ ማሲኑ እዩ ነይሩ። ብዝተኻእሎ ንፍረወይኒ ከስምዕ ድምጹ ከበርኽ ፈተነ። ፍረወይኒ ኣይትሰምዖን ነይራ። ንሱ ግን ኩሉ ይሰምዓ እዩ። እንዳቐረበት ምስ ከደት ግን ሃሳስ ድምጺ ቆልዓ ሰሚዓ ደልያ ደልያ እውን ንሜሮን ረኸበቶ። ክልቲኦም እንዳበኸዩ ተሓቋቑፉ። ሜሮን ወደይ፣ ሜሮነይ ለኪመካ፣ ወይ ኣነ ቅርስስቲ። ለኪመካ እየ ሜሮነይ። ወይ ኣነ እንታይ ኢና ንገብሮ? ኣንታ ኣምላኸይ በጃኻ፣ ምእንቲ እዚ ቆልዓ ክትብል ካብ ዘለናዮ መጻበብያ መዋጽኦ ፍጠረልና። ኣነ ዋላ ይምት፣ ነዚ ቆልዓ ግን ሓደራ ኣውጽኣለይ። ኣነ ደኣ ድየ ባዕለይ ነቲ ጸገም እዚ ዘምጻእክዎ? ነዚ ዋላ ሓንቲ ዘይፈልጥ ቆልዓ ግን በጃኻ መዋጽኦ ፍጠረሉ። ፍረወይኒ ናብ ሰማይ እንዳጠመተት ካብ ልባ ንሜሮን ምንባር ለመነትሉ። ሜሮን እውን ብወገኑ ኣምሪሩ ምስኣ ይበኪ ነይሩ። ንሞት ከም ዝተፈርዱ ካብ ዘረባ ፍረወይኒ ተረዲኡ ዘሳቕያ ሕቶታት ድማ ንፍረወይኒ ኣቕረበላ። ማማይ፣ ኣበይ ኢኺ ኣምጺኽኒ? ኣነ ምሽ ኣቦን ኣደን ኣለውኒ። ናበይ ኢና ንኸይድ ዘለና ኢለኪ፣ ናብ ኣቦኻን ኣዴኻን ምሽ ኢልክኒ። ማማይ፣ ክንመውት ኢና ማለት ድዩ? ኖ፣ ኖ፣ ኣይትመውትን ኢኻ። ናይ ክልቴና ሞት ባዕለይ እየ ዝሞቶ። ንስኻ ኣይትመውትን ኢኻ፣ ክትድሕን ኢኻ። ላላ ማማይ፣ ናይ ክልቴና ሞት ኣይትበሊ። ደሊናኸ ኣበይ ገዲፍናያ? ኣታ ሜሮን ወደይ፣ ዓቕምኻ እንዶ ተዛረብ፣ ተስፋ ኣይትቑረጽ። ባባይ ከ መይቱ እዩ ምሽ? ማማኸ ደሓን? ብሰንካ ኢና እኮ ፋሕ ኢልና ዘለና። እንታይ ገይራትካ? በጃኻ፣ እንታይ ገይራትካ ማማኻ? በጃኻ እስከ ዓቕምኻ ተዛረብ። ዓቕመይ እየ ዝዛረብ ዘለኹ። ማማ ንባባ ተጻሪፋቶ፣ ሃሪምዋ። ንሳ ድማ ምሳኺ ደርብያትኒ ኸይዳ። ስቕ ተበልኩ ማማ፣ ዘይፈልጥ ድዩ መሲሉኪ? ፍረወይኒ ዘረባ ሜሮን ድቦላይ ኮይንዋ። ከምኡ ዓይነት ዘረባ ሰሚዓትሉ ስለ ዘይትፈልጥ እንታይ እዩ ዝብል ዘሎ ጋኒ ኮይንዋ። ኣብ ኣፍ ሞት ከለዉ ከምኡ ምዝራቡ ግን መሊሳ ንብኽያታ ከም ትውስኸሉ ገበራ። ብፍላይ ናባኺ ደርብያትኒ ዝበላ ቃል መውሓጢ ኣብያታ። ንሳ ጽቡቕ እያ ትከናኸኖ ነይራ። ንምድረ በዳ ዝፈረደቶ ዶ ከምኡ ኣቢልዎ ይኸውን እውን ኣብ ግምታ ነይሩ። ብርግጽ እቲ ቆልዓ ተደርብዩ በለት። ፍረወይኒ ተኾርምያ ዝግበር ስለ ዘየለ ፍታሕ ክትደሊ ተሲኣ ናብ ርሑቕ ኣማዕደወት። ኣብ ፊታ ድማ ብሃሳስ መብራህቲ ክበርህ ረኣየት። እቲ መብራህቲ ግን ኣይንቀሳቐስን ነይሩ። ግን በቲ ዝመጽዎ ኣንፈት ድዩ ዋላስ ዝኸድሉ ዝነበሩ ኣንፈት ክትፈሊ ኣይትኽእልን እያ። ሲራክ ምስ ኣዕሩኽቱ ኣብ ሳሎን ኮፍ ኢሎም ኩሎም የንጸርጽሩ ነይሮም። ብፍላይ ሲራክ ጥርሙዝ ዊስኪ ኣውሪዱ ይጭልጥ። ዳርጋ ኩሎም እውን ምስታይ ኣይገደፉን። ካብ ኣዒንቲ ሲራክ ንብዓት ይወጽእ። የዕሩኽቱ ደጋጊሞም ነታ ቴሌፎን ይፍትንዋ፣ ኣላ የለ፣ ከሊፋ የለ። ሞባይል ናይ ክልቲኦም ኣቕቢጸን እየን። ሲራክ ነብሱ ነጊርዎ ምስ ወዱ ዘሕለፎ ፍቕሪ እንዳዘከረ ሓንቲ ኢዱ ብኬሪ ሒዙ ዊስኪ ይጭልጥ፣ በታ ሓንቲ ኢዱ ድማ ንሕሉፉ እንዳሰኣለት ንብዓት ተፈልፍለሉ ዝነበረት ዓይኑ ይደርዛ። ስምዑ፣ ግደፍዋ። ንዝኣበየት ቴሌፎን መሊስካ ምፍታን ዋጋ የብሉን። ብቐደሙ ነጊረኩም እየ። ደላሎ ጽቡቕ ክገብሩ ማለት ገበን ብዓይኒ መርፍእ ምሕላፍ ማለት እዩ። ኣታ ገንዘብ ዝኣምን ሰብ ጽቡቕ ክገብር ትሓስቡ? እዚኦም እኮ ናይ ፍጥረት ሰብ ዘይብሎም ስሱዓት፣ ኣረሜናት፣ ጨካናት እዮም። ሓዎም ብገንዘብ ክሸጡ ንድሕሪት ዘይብሉ ሸየጣውንቲ እዮም ኢለኩም ኣለኹ። ክብገስ እየ። ሜሮን ወደይ ከናዲ እየ። ክረኽቦ እየ። ሜሮን ወደይ ንሞት ተፈሪዱ እዩ። ንሜላት ግን ኣይስእናን እየ። ደጊም ጉዕዞይ ንኖርወይ። ደም ሳይሞንን ሜላትን ክሰትዮ እየ። ሞት ሜሮን ወደይ ብሞት ኣዲኡን ጸላኢኡ ሳይሞንን እዩ ዝግነዝ። ሞተይ እውን ናይ ግድን እዩ። ሞት ሜሮን ወደይ ሰሚዓ ትነብር ነብሲ የብለይን። ሜሮን ወደይ ንዓይ እኮ ኩሉ ነገር እዩ። ሜሮንን ሲራክን ፍሉይ ፍቕሪ እዮም ኣሕሊፎም። ልክዕ ከም ዓቢ ከም ዓርኩ ኮታስ ኩሉ ነገሩ ስለ ዝሪኦ ዝበዝሐ ዝረኸቦ ግዜ ምስ ወዱ እዩ ዘሕልፎ። እዚ ድማ ከቢድዎ ኣብ ዘየድሊ ነገራት ከም ዝሓርቕን ኣብ ዘይሕማሙ ከም ዝበጽሕ ዝገብሮ ነይሩ። ኣብ ጣውላ መሊኣ ተቐሚጣ ዝነበረት ጥርሙዝ ዊስኪ እውን ኣብኡ ከሎ ኣንቆርቆራ። ሲራክ፣ ትህወኽ ኣለኻ። ነዚ ገጢሙና ዘሎ ሽግር ድማ ተሃዊኽና ዘይኮነስ ረጊና ኢና ንፈትሖ። ተረጋጋእ። መስተን ሕርቃንን ፍታሕ ኣይኮነን። ቅሰን፣ እዚ ጉዳይ ከኣ ባዕላትና ክንፈትሖ ኢና። ኣይትፈትሖን ኢኻ። ዓቕሚ እንተዝህልወካ፣ ሜላት ንዓይ ሳምቦይ እንዳሕረረትኒ ከላ ሽዑ ምፈታሕካዮ። ከሊፋ ዶ ገለ ኢልኩም ወደይ ንዝብኢ ሂብኩሞ። ሸጥዎ ኣሎ። ወይ ኣነ ወደይ፣ እንድዒ፣ ጽቡቕ ኣይረኣየንን ኣሎ። ወደይ ክስእኖ እየ። ይነግረኩም ኣለኹ። ወደይ ብህይወት የለን። ኣፋንውኒ። ደጊም ምንባር ንሲራክ ኮንቱ እዩ። ኣብ ኮንቱ ምንባረይ ግን ኮንቱ ሰባት ክልክም ኣለኒ። ድሕሪኡ ምንባር ዋላ ትጸልምተኒ። ሲራክ ነዲሩን ሓሪቑን ተሲኡ ዝዛረብ ስለ ዝነበረ፣ ኣብ ቅድሚኡ ዝነበረት ጣውላ ዝተኾደመት ጥርሙዝ ዊስኪ እንደገና ብኢዱ ጸፊዑ ናብ መሬት ኣውደቓ። ወዲ ስዩም ንሜላት ማይ ሓጺቡ ምግቢ ኣብሊዑ ኣረጋግኣ። ኣብ ሳሎን ኮፍ ኣቢሉ ድማ ተስፋ ተኾና ኢሉ ተስፋ ዝህባ ዘረባታት ኣስምዓ። ስምዒ ሜላት፣ ኣነ ንዓኺ ክጎድእ ኣይሓሰብኩን። በቃ ተጋግየ። ትም በል በጃኻ ወዲ ስዩም። ንዓይ ዋላ ተበደልካኒ ሓንሳብ ነጊረካ እየ። ንመቕጻዕቲ ዝተለኣኽካለይ ሰብ ስለ ዝኾንካ ሒዘልካኒ። ሕጂ ግን ሓንቲ ትሕግዘኒ ነገር ይነግረካ ኣለኹ። ኣበግሰኒ። ወደይ ክረክብ ኣለኒ። እሞ ከመይ ገይረ እየ ከበግሰኪ? ማለትሲ ንዓይ ምብጋስ ቀሊል እዩ። ምስዞም ሕጂ ዝብገሱ ዘለዉ ሰባት እውን ከበግሰኪ ይኽእል እየ። ከሊፋ ግን ንዓይ ከሕርቕ ተስፋ ክቖርጽ ኢሉ እዩ ከምኡ ኢሉኒ ዝብል ግምት ኣለኒ። ስለዚ ተተጸመምኩ ዝሓሸ ኮይኑ ይስምዓኒ። ኣይጽመምን እየ። ኣይሕሸንን እዩ ኸኣ። ኣበግሰኒ። ኣበግሰኒ፣ ወደይ ክረክብ ኣለኒ። ከሊፋ ኣበጊሰዮም እንተኢልካ ኣበጊስዎም ኣሎ። ሜላት ተረጋግኢ። ተበጊሳ ተኾይና እውን ዝኣተወትሉ መዓልቲ ገሚትና ንሊብያ ደዋዊልና ኣበየናይ መኽዘን ከም ዝኣተወት ሓቲትና ኢና ክነበግሰኪ ዘለና። እዚ ኸኣ ዝሓሸ ኮይኑ ይስምዓኒ። ግድን እንተኢልኪ ግን ምርጫኺ ተኾይኑ ሎሚ ለይቲ ከበግሰኪ ይኽእል እየ። ንዓይ ጸገም ዘለኒ ኣይኮነን። በቃ ክብገስ እየ። ምርጫ እዩ። ኣበግሰኒ ጥራይ። ሜላት ብሓንሳብ ገጻ በርሀ። ከምዛ ንወዳ ርኽብ ዘበለቶ ኮይኑ እዩ ተሰሚዕዋ። ንወዲ ስዩም ድማ ኩሉ በደላቱ ሓዲጋ በተን ኣብ መወዳእታ ዘርኣያ ጽቡቕ ግብርን ሓልዮቱን ኣመስገነቶ። ሰዓት 3 ናይ ለይቲ ክትብገስ ከኣ ሰዓት ክትኣኽለላ ብሃንቀውታ ተጸበየት። ሩታ ኢዳ ኣብ ብርካ ሞርኪሳ ንሄኖክ እንዳሰረቐት ትጥምቶ። ሄኖክ እውን ከምኡ ይጥምታ። ብሓንሳብ ኣብ ደቓይቕ እያ ሓሳባ ቀይራ። ገለ ዝሰምዐት እዩ መሲልዎ እምበር ካልኣይ ግዜ ብሳይሞን ኣብ ጨረታ ፍቕሪ ከም ዝተሳዕረ ኣበይ ኢልዎ። ካብቲ ሩታ ትገብረሉ ዝነበረት ነገራት ርእዩ ድማኒ በቲ ሲልቫና ዝገበረቶ ሕማቕ ነገር መባልዕተይ ኮይኑ ሰሊጥኒ ዝብል ርድኢት እዩ ነይርዎ። ሩታ ግን ብሓንቲ ደወል ናይ ሳይሞን እያ ኣንፈታ ቀይራ። ዝኾነ ኣይተዛረበቶን። ኣብታ ክፍሊ ኸኣ ስቕታ ነገሰ። ሄኖክ እውን ክሓታ ኣይደለየን። ባዕላ ትዛረብ ኢሉ እዩ ትም መሪጹ። ካሌብን ሄኖክን ኣብ ጽቡቕ ኩነታት ስለ ዝነበሩ ክወጹ ከም ዝኽእሉ ተነጊርዎም እዩ። ክሳብ 16 መዓልቲ ክዕቀቡ ይግብኦም። ዕዉት ምስግጋር ኩሊት ስለ ዝተገብረሎም ግን ሓኪም ኣብ ገዝኦም ተመዲቡሎም ሕክምናኦም ኣብ ገዝኦም ኮይኖም ክቕጽልዎ ናጽነት ተዋሂብዎም እዩ። ንሶም እውን ምውጻእ እዩ ምርጫኦም። ቀዳመይቲ ነቲ ምርጫ ዝወሰደት ከኣ ሩታ እያ ነይራ። ክተውጽኦም እንዳተጸበዩ እንታይ ተፈጢሩ ንዖም ጋን ኮኖም። ሩታ ሄኖክ ካብ ዝሓምም ሓንቲ መዓልቲ ንገዝኣ ከይዳ ኣይትፈልጥን እያ፣ ብዘይካ ክትድቅስ። ኣብታ ግዜ ግን ምስ ሳይሞን ገዝኣ ክተዕርፈሉ እያ ትምነ ነይራ። እንታይ ትኸውን ኣላ ዋላ ንዓ ሓንቲ ኣይተረድኣን። ክንደይ ሕማቕ ዝረኣየትሉ ሳይሞንሲ ክንድኡ ልባ ከም ትጥፍእ ክገብራ እዚ ጽላለ ጥራይ ክኸውን ዘለዎ። ባዕላ እያ ንነብሳ ተጸሊላ ከይትኸውን ከም ዝጠርጠረታ ዝነገረታ። ቴሌፎን ተደዊላ ኣብ ደገ ወጺኣ ተቐበለታ። ሃሎ ሩታ፣ እንታይ ኾንኪ ትዓጽውኒ? ሓግዝኒ፣ ሕማቕ ኣለኹ እንዳበልኩኺ ኣብ ክንዲ ተስፋ ትኾንንስ ትዓጽውኒ? ምፍቃር ማለት እንታይ ድዩ ትርጉሙ? ክጋገ ከለኹ ኣሪምኪ ናብ ልበይ መሊስኪ ሓይሊ ክትኮንኒ ዘይኮነን ነይሩ ርድድእና። ከምዚ ደይኮናን ተሰማሚዕና። ሩታ፣ ትጋገዪ ኣለኺ። ኣብዛ ግዜ እዚኣ ንዓይ ንሳይሞን ጸግዒ የድልየኒ ኣሎ እብለኪ ኣለኹ። ኩሉ ዘረብኡ ክሳብ ዝውድእ ስቕ ኢላ ክትሰምዖ ጸኒሓ፣ ኣበይ ቦታ ኣለኺ ምስ በላ፣ ዘላቶ ቦታ ንምንታይ ከም ዝሓተታ ኣትሪራ ሓተተቶ። ኣቲ ሩታ ንገርኒ እንዶ፣ ብኣካል ተራኺብና ክንዘራረብ ይደሊ ኣለኹ። ዘላቶ ሕክምና ነጊራ መሊሳ ተጣዕሰት። ሳይሞን ኣብ ዓዲ እንግሊዝ ከም ዘሎ ስለ ትፈልጥ ኣበይ ከይረኽበኒ ኢላ ሓሲባ እያ ዘላቶ ቦታ ንሳይሞን ነጊራቶ። ሳይሞን ግን ዓዲ እንግሊዝ እሾኽ ስለ ዝኾነቶ እዩ እንደገና ናብ ኖርወይ ተመሊሱ። ባዕሉ ኢዱ ክህብ እውን ዘይሓሰበ ኣይኮነን። ሩታ ሕክምና ኣለኹ ምስ በለቶ ግን ግድን ምስቲ ዝተሃርመ ሰብ ከም ዘላ ገሚቱ ክኸዳ ወሰነ። ነቲ ዝተሃርመ ሰብ ረኺቡ ክመሳሰሎ እሞ ሕድገት ክረክብ ተጸበየ። ካብ ፖሊስ ተሓቢእኻ ስለ ዘይከውን ንዕርቂ ሓቲቱ ኣብ ትሕቲ ቀይዲ ባዕሉ ኣትዩ ተማሒሩ ክወጽእ እዩ ነይሩ ድሌቱ። ናብቲ ሩታ ዝነበረቶ ሕክምና እውን ኣምርሐ። ወዲ ስዩም ሰባት ዘበግሰሉ ሰዓት ስለ ዝኣኸሎ ተደዋዊሉ ካብ ናይ ሱዳን ወተሃደራት ተኸፊሎም ዝሕልዉ ገበረሎም። ኣብ ሓንቲ ቶዮታ 50 ሰባት ጨቕጪቑ ኣበገሶም። ሜላት እውን ምስቶም ዝብገሱ ዝነበሩ ሰባት እያ ተጻቢባ ተሰቒላ። ኣብ ስእሊ ኣእምሮኣ ወዳ እዩ ነይሩ። ሊብያ ምእታው ቀሊል እዩ ዝመስላ። መኪና ተሰቒላ ኣብ ሓንቲ ለይቲ ሊብያ ክትበጽሕ እሞ ምስ ወዳ ተራኺባ ክትተሓቆፍ። ክተሓቋቆፍ ተሳእላ። ኣብቲ ጉዕዞ ዘሎ ሽግርን መከራን ግን ፈጺሙ ይተረድኣን። ካብቲ ሲኦል ገዛ ወዲ ስዩም ምውፅኣ ኩሉ ነገር ኣብቂዑ በለት። ካልእ ሽግር ከም ዘሎ ኣብ ግምት ኣይነበረን። መኪና ተበጊሳ ከተማ ካርቱም ብክንደይ ሽፍንፍን ክንደይ መጻብቦታትን ሓሊፋ ሓንቲ መንገዲ ሒዛ ነፈጸት። ድሕሪ ክንደይ ጉዕዞ ኣገወጋሕታ ሰሃራ ተተሓሓዝዎ። ኣብ ምድረ በዳ ብዙሕ መንገዲ ኣሎ። ከሊፋ ወዲ ስዩምን ካልኦት ኣፍታ ግሩፕ ዘለዉ ደለልትን ዝጥቀሙላ ኣንፈት ግን እታ መኪና ትኸዳ ዝነበረት መንገዲ እያ። ነቶም ኣውቲስታታት ወዲ ስዩም ብኻልእ መንገዲ ንክኸዱ ነጊርዎም ነይሩ እዩ። ንሶም ግን ብኣ ስለ ትቐርበሎም ኣይሰምዕዎን። መሻርክቲ ወዲ ስዩም ዝሰደድዋ መኪና ናይ ከሊፋ መኪና ስለ ዘሽክዐቶም ኮሊሎም ኮሊሎም ተስፋ ቆሪጾም ንሱዳን ክምለሱ ወሰኑ። ከሊፋ እውን ንኣውቲስታታት ደው ኢሉ ከም ዝወፁ ምስ ነገርዎ ኣብ ዝባን መኪንኦም ዘለዉ ሰባት ክቆጻጸሩ መልእኽቲ ኣመሓላለፈ። ኣብ ከምኡ ሃድን ብዙሕ ሰብ ከም ዝወድቕ ስለ ዝርድኦ ቀንዲ ስግፍትኡ ድማ እታ ናይ ሓደራ ዝተቐበላ ምስ ወዳ ፍረወይኒ ኣብቲ ሓደጋ ከይትወድቕ እዩ ነይሩ ስግፍትኡ። ወዲ ስዩም ደው ኢሉ ዝበሎ ድቃስ ስለ ዝኸልኦ ድማኒ ደው ኢሉ እቲ ቆልዓ ወዲ መን ምዃኑ ክሓታ ንፍረወይኒ ኣራኽቡኒ በሎም። ኣውቲስታታት ወሪዶም ሰቦም እንዳቆጸሩ ፍረወይኒ ኢሎም ከዓ ጸውዑ። ክቡራት ሰማዕቲ መበል 19 ክፋል ዛንታ ጽባሕ ዝኾኖ ኣብ ዝተዛዘም መበል 20 ክፋል ሰንበት ናይ ምሸት ክትቀርበልና። ሕጂ እውን ኣብ ዛንታ ርእይቶታትኩምን ግምታትኩምን ክትጽሑፉ ይፍቀድ እዩ። ሜሮን ፍረወይንን ኣብ ምድረ በዳ ተራኺቦም ኣለዉ። ኣብ ማዕድዮም ዝረኣይዋ ልጅ ኸ ናይ መን ኮን ትኸውን? ሳይሞን ናብቲ ሩታ ዘላቶ ሕክምና ክኸይድ ተበጊሱ ኣሎ። ሲራክ ኣብ ጽቡቕ ኩነታት የለን። ሜላት ንሊብያ ተበጊሳ ኣላ። ወዳ ክትሃድን እያ ተበጊሳ ዘላ። ትረኽቦ ዶ ክትኸውን? ንበዓል ፍረወይኒ ዝሃድንዎም ዝነበሩ ሸፋቱ ተስፋ ቆሪጾም ንድሕሪት ይምለሱ ኣለዉ። በቲ ዝኸድዎ ዶ ይምለሱ ይኾኑ? ፍረወይኒ ገለ ክትገብር ተስያ ኣብ ፊታ መብራህቲ ሪኣ ኣላ። ወዳ ሒዛ ክትንቀሳቐስ ድያ ዋላስ ኣብታ መንገዲ ክትጸኒሓ? ከሊፋ እትዮም ዝለኣኾም ሰባት ሰላም ከም ዝወፁ ምስ ኣረጋገጸ ዘለዎም ሰባት ክቆጽሩን ምስ ፍረወይኒ ትበሃል ጓል ከራኽብዎን ሓቲትዎም ኣሎ። ኣብዚ ኢና በጺሕና ዘለና። ክቡራት ሰማዕቲ፣ እዝን ካልእን ኣብ ዝመጽእ ክፋል እዩ ክምለሰልና። ክሳብ ሽዑ ግን ሰላም ቅነ ንኹላትና።